ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ነታ ጽብቕቲ ሰበይቲ ጎረቤቱ ብገንዘብ ሰብኣያ ዝረኸባ ድዩ? እዩ ክብል ደልዩ ነይሩ ኩራራ። ኣታ ሳማ ዓርከይ፣ ስዋ ደኣ ክንደይ ይጥዕም እዩ። ኩራራ፣ ካብዛ ጉዕሽ እዛ ጽራይ ትሕሸካ። በሎ ወዲ ረዛን። ባርኹልና በሉ ኢሉ ሓንቲ ማዕጎ ካብ መለሊኹ ምስ ጠዓመ። እዋ፣ እዚ ጉዕሽ ከ ጥዒምካያ ዲኻ? ጉዕሽ እንዳ ብዙ እኳ ዘይወዳደሮ። እንካ እንዶ ጥዓሞ። ብምባል ኩራራ መለሊኹ ኣቐበሎ ንወዲ ረዛን። ኖ፣ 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 ደሓን ኩራራ ዓርከይ፣ እዚኣ ክውዳእ እሞ ድሕሪኡ ጉዕሽ ክቐድሕ። በሎ ወዲ ረዛን ቅልጥፍ ኢሉ። ኣታ በሉ ንዑ ኢድኩም ማይ ተሓጸቡ ክንምሳሕ። በለ ስምኦን ሽዑ ናብ በዓል ወዲ ረዛን ቀሪቡ። እዋ፣ ጽናሕ እባ ሰባት ምጽኡ እሞ ኣብ ሓደ መኣዲ ክንምሳሕ። እንታይ ዘህውኽ ኣለና? በለ ወዲ ረዛን። እዋዕ፣ ጠሚኹም ከይትኾኑ ያኸ። ካብ ኩሉ ኩራራ ዓርከይ ከብዱ ኣየኽእሎን እዩ። በለ ስምኦን እናሰሓቐ። ኣታ ንዓባ ግደፍ፣ ወላ ኣብ ገዛኻ ዲኻ ትማስየኒ? በለ ኩራራ እውን እናሰሓቐ። ደሓን ኣይጠመናን ሳማ ዓርከይ፣ ንዓ ጥራይ በዚ ኮፍ ኣልዕለና። ምስ በሎ ወዲ ረዛን ከኣ ስምኦን ኣብ ማእከሎም ኮፍ በለ። ኣታ ኩራራ ደኣ ኣጀሪስካ እንድዩ ነይሩ። በለ ወዲ ረዛን ሕቖ ስምኦን እናጠብጠበ። እዋ፣ ኣታ ረሲዐ እንድየ ያኸ። ወረ እንቋዕ ወዲ ረዛን ዓርከይ ቀንጠወኒ እምበር ዳሕዲሐ እንድየ ነይረ። በለ ኩራራ እውን ናብ ስምኦን እናጠመተ። ልብ ወለድ ዛንታ ወዲ ረዛን መበል 91 ክፋል። ኣታ ሳሚ፣ እዛ ምስዚ ስኳብል ዓርክኻ ተዕልል ዘላ ጓል ደኣ መን እያ? እዚኣ ድያ እታ በዓል ሓዳር ውሽሙ? ሓተተ ወዲ ረዛን ብሕሹኽታ። ኣይኮነትን፣ እዚኣስ መሳርሕቱ እያ። ቀዋሚት ዓርኪ ዘይፈቱ፣ ሎሚ ምስ ሓንቲ፣ ጽባሕ ከኣ ምስታ ሓንቲ። በቃ ከማይ እያ ስርሑ። እዚኣ ኸኣ ሓንቲ ካብተን በብሓደ ዘውጸን ደቂ ስርሑ እያ። ነታ በዓልቲ ሓዳር ጎረቤትኸ ገዲፍዋ ድዩ? ሓተተ ኩራራ። እዋ፣ ንኣዳ ከመይ ገይሩ ክገድፋ? ኣይ ንሳ እንድያ ጠጥዑም እናኸሸነት ትቕልቦ ዘላ። በል ደሓር ክንከይድ ከለና ክትወስደና ኢኻ ክንርድያ። በሎ ኩራራ ናብ ስምኦን ጽግዕ ኢሉ። ኮይስ ሕራይ። እውይ፣ ብኣታ ኩራራ፣ ነታ ዮርካቤል ዳ ሎሚ እንድየ ምጽእ ኢለያ ነይረ። በለ ወዲ ረዛን ብሃንደበት ስምብድ ኢሉ። ንሎሚ ይኮነን ቆጸራኹም ያኸ፣ ንጽባሕ እዩ። ሎሚ ምስ ዘንባባ እዩ ቆጸራ ዘለካ። ርግጸኛ ኢኻ ንጽባሕ እዩ? ኦ፣ ንጽባሕ እዩ፣ እታ ወዲ ረዛን ዓርከይ። እንታይ ደኣ ክሳዕ ክንድዚ ተገዲስካላ ንዮርካቤልከ? ማራ ኬፍ ሂባትካ ኣላ ምሽ? ማራ ዓቱት እያ እንዶ ይበልኩኻን። በለ ኩራራ። ኪድ ያኽ፣ ከዛብ፣ ምስተን ዘመደይ ሰበይቲ ስለ ተራኽበን ዘላ ከይትኹሪ ፈሪሓ እምበር ብኻልእ ኣይኮንኩን። ኣሃ፣ ምስ ዘመድካ ከተራኽበካ ኢልካ ዲኻ ተገዲስካላ? ኣየ ወዲ ረዛን ዓርከይ፣ ኣነስ ልዕሊ ዘመደይ ንኣ ምተገደስኩላ ያኸ። ክሊዮፓትራ ትመስል ቆልዓስ ኣይተገደስኩላን እበሃል እዩ። እተን ዘመድካ ደኣ ተኣሲርካ ከለኻ መፅአን ነይረን ኢላተን ምሽ? ኦ ሽዑ ደኣ ኣብ እንዳ በጠበጥ በፂሐን ስኢነና ነኸይደን። ብድሕሪኡ ግን ኣይተመልሳን። መዓልኩም ኣቱም ገዛ ኣለኹም ዶ? በለ ሃብተ ንምሕረት ኣፋንዩ ናብ እንዳ ዓሎ በኣ ናብ ዓዲ ባሕሪ ኸይዱ ናብ ትጋሂሉ ዝጸንሖ ደንበ እንዳሓመኡ ምስ ኣተወ። እወ ኣለና፣ መን ኢኻ እቶ? ኢለን ናብቲ ደንበ ቅልቅል በላ ወይዘሮ ስላስ። ዋይ ሃብተ ወደይ ዲኻ? ንዓዞ ዘወደይ በየንዳ ጸኒሕካ? ብምባል ሰብኣይ ጓለን መሪሐን ናብ ገዛን ኣተዋ ወይዘሮ ስላስ። ሃብተ እውን ደድሕርየን ኣትዩ በታ ኣጎዛ ዝተነጽፎ መደብ ኮፍ በለ። ቆልዑ ደሓን ድዮም ሃብተ ወደይ? ደሓን እዮም፣ ጽቡቕ ኣለዉ። ኣቦይ ኣረጋይ ከ ከመይ ቀኒዮም? ናበይ ደኣ ኸይዶም? ኣለዉ። ኣብቲ ላዕላይ ዓዲ ጸበል ተጸዊዖም ከይዶም ኣለዉ። ምሕረት ጓለይ ከ ከመይ ቀንያ? ምሕረት? ኣህ፣ ምሕረት ኣይጣየትን ኣደይ ስላስ። ሕጂ ናብዚ መምጽኤ እውን እሱ እዩ። ዋይ ጓለይ፣ እንታይ ኮይና ዘይጠዓየት? እንታይ እዩ ረኺብዋታ? ኢለን ሰንበዳ። ላላ ላላ፣ ደሓን እያ ጥዕና ዳ። እቲ ምርባሻ መሊሱ ገዲድዋ ድቃሲ ኢና። ሙሉእ ለይቲ በቃ ቀም ተዳኣቢላ ሃተፍተፍ እናበለት ንበይና ክትዛረብ እያ ትሓድር። ቀትሪ ኸኣ ብሓሳብ እናስገለት ጸገም ኮይኑ እምበር ካልእ ስድሓን እያ። በለ ሃብተ ርእሱ እናሓኸኸ። ዋይ ጓለይ፣ እንታይ ሃተፍተፉታ? እንታይ እዩ ረኺብዋ? ሰንበዳ ወይዘሮ ስላስ። እንታይ እሞ ፈሊጠትን ኣደይ ስላስ ማዕረይ? ቀቅድምታ ንጓል ቃላተ ኸተፋንዋ ኢልክን ብሓደ ምኻድክን ዶ ድሕሪ ሰሙን ተመለሲ ኢሎምን እዮም። ሕክምና ክረአ ኸይደ ኢላ ንበይና ናብ ኣስመራ ኸይዳ ኣይነበረትን። እዎ ሓቅኻ ኸይዳ ነራ። በቃ ካብ ሽዑ ጀሚራ እያ ዘይጠዓየት ዘላ። ምስ ተመልሰት መሊሱ ገዲድዋ። እዋ እንታይ ትብል ወደይ? ብድሕሪኡ ዶ ንረዘነት ጓለይ ከነፋኑ ኸይድና ኸለና ደሓን ኣይነበረትን። ለይቲ እኮ እቲ ጸገማ እምበር ቀትሪ ዳ ደሓን እኮ እያ ትውዕል። እዋ ኣንተ ሓቅኻ እወ። ኣብቲ ኣስመራ ብሓደ ዝሓደርናሉ ለይቲ እኮ ሃተፍተፍ ኢላሲ በስመ ኣብ በሊ ኢለ እያ ነይረ። ዋይ ጓለይ፣ እሞ ብሓቂ ተዓየትን። በል እስከ ናብዚ ስደዳ እሞ ኣብዚ እንዳ ኣቡነ ቢዝጊ ሓደ ሸውዓተ ማይ ጨሎት ክትሕጸብ። ዋይ እንታይ ሃተፍተፉ እዩ እዙይ ከ? ጸላኢና ሃተፍተፍ ይበል። ዋይ ጓለይ፣ ዋይ ኣታ ገለ ኸይበልኩኻ እንዶ ግዳ ናብ ዘረባ ኣቲና። ኢለን ብጉያ ናብ ክሽነአን ከዳ። ሽዑ ወይዘሮ ስላስ ብዙሕ ከይደንጎያ ኸኣ ሓደ ጣይታ ጻዕዳ ጣፍ ኣብ ሌማት ማለት መቐረብ መኣዲ ሒዘን ናብ ሰብኣይ ጓለን መስ ተመልሳ። ሕጂ ዳ እንደገና ሕክምና ክረአ ኢላ ኣውቶቡስ ተረኺባስ ኣራፊዳ ናብ ኣስመራ ኸይዳ ስለ ዘላ ምስ ተመልሰት የሰዳ። በለን ሃብተ ኢዱ ማይ ክሕጸብ እናተንስአ። እዋ ሕጂ ኸኣ ንሕክምና ኢላ ቆልዑ ደርብያትልካ ናብ ኣስመራ ኸይዳ? ኣንታ እንታይ ኢና ንገብሮ? እሞ ኸይዳ ኣስቂልካያ? ኢለንኦ ብጉያ ናብ ክሽነ ከዳ እሞ ቀልጢፈን ጻሕል ሒዘን ተመልሳ። ብላዕ በል ዘወደይ፣ ተረፍ ናይ ትማሊ ድራርና ጥዕምቲ ድባልዋ እያ። ብምባል ብማንካ ገጊሒጠን ጸብሓሉ። ድባልዋ ንዓተር ኣሪኻን ጸጺኻን ኣብ መጎጎ ብምሕማስ ብመጥሓን ጥሒንካ ዝዳሎ ዘይተቓመመን በርበረ ዘይኣተዎን ንሽሮ ዝመስል ጥዑምን መኣዛውን ሓርጭ ዓተር እዩ። ኣውቶቡስ ከ ረኺባ ዶ? ኣስቂልካያ? እንደገና ሓተታ ወይዘሮ ስላስ። ምስ ቃላ ኣየስቀልክዋን። ኣብ ሰመሞ ደው ኢላ ኣውቶቡስና ተጸበየት እየ ገዲፈያ መጽየ። በለን ሃብተ ጥዑም ምግቢ ሓማቱ እናተመገበ። ከመዓልክን ኣደይ። በለት ምሕረት ኣብ ኣፍ ደገ እንዳበጠበጥ ደው ኢላ። ኣምላኽ ይመስገን፣ ከመይ ውዒልኪ? መን ይኽእተዊ? በለት ማማ ብርኽቲ ካብ ውሽጢ። ኣነ ንማቴዎስ ደለ ነረ። ክትብል ምስ ሰምዓ ኩራራ ንማማ ብርኽቲ ቀዲሙ ብጉያ ንደገ ወፀ። ሰላም ኣደ፣ ከመይ ውዒልክን? ኢሉ ጽግዕ ምስ በላ ኸኣ፣ መዓልካ ዘወደይ፣ ዓርኪ ማቴዎስ ዲኻ ሓቀይ? በለቶ ምሕረት ዓይኒ ዓይኑ እናጠመተት። ኣዒንቱ ብመስተ ሕንዚዝ መሲሉ ምስ ረኣየቶ ኸኣ፣ ዋይ፣ በስመ ኣብ ወወልድ መንፈስ ቅዱስ፣ ኣንታ እንታይ ፍጥረት እዩ እዙይ? ንሱን ጽልሙን ቀያሕቲ ዒንቱን ሰይጣን ይመስል። በለት ምሕረት ብልባ ሰይጣን ሪኣ ከም እትፈልጥ። ኦ፣ ጽቡቕ ኣለኽን፣ ኣይገገኽናንን ምሽ? ሓንቲ መዓልቲ ርኢኽናንስ ኣለሊኽናን እምበር። ኢሉ ፍሽኽ በለ ኩራራ። ዋይ፣ ደሓን ዶ ውዒልኪ እዛ ጓለይ? ዘመድ ማቴዎስ ወደይ ዲኺ? ንገዛ ደኣ ደይትኣትዉ እሞ? በለት ማማ ብርኽቲ እውን ንደገ ወፅያ። ኣይ፣ ደሓን እየ፣ ታዊኸ ክኸይድ እየ። ማቴዎስ ደኣ የለን ድዩ? ሓተተት ምሕረት እናፈርሀት። ወዲ ረዛን ኣሎ፣ ቆጸራ ኣለዎ፣ ወፂኡ ኣሎ ክምለስ እዩ። በለ ኩራራ ንማማ ብርኽቲ ቀዲሙ። እሞ ሰዓት ክንደይ ኮን ይምለስ ይኸውን? ሓተተት ምሕረት። ሰዓት 4 እንዲ ነይሩ ቆጸሩ፣ ሕጂ እሞ ክንደይ ኣሎ? ኢሉ ኩራራ ሰዓት ካቴድራለ ከማዕዱ ናብ ብርኽ ዝበለ ቦታ ጎየየ። 5:20 ኣሎ። ድሕሪ ፍርቂ ሰዓት ወይ 1 ሰዓት ኣቢሉ ይምለስ ይኸውን እዩ። ትጽበዮ ዶ ወይስ ድሓር ትምለሳ? በለ ኩራራ ካብ ጽፍሪ እግራ ክሳብ ጸጉሪ ርእሳ እናጠመተ። ኣብ መገሻ ኢኺ ጸኒሕኪ ትመስሊ ዘለኺ። ንዑ እተው እሞ ቁሩብ ዕርፊ። በለታ ማማ ብርኽቲ እውን ናብቲ ምሕረት ኣንጠልጢላቶ ዝነበረት ዘንቢል እናጠመተት። ደሓን፣ ሕጂ ክኸይድ፣ ጽባሕ ግን ሰዓት 10 ዶ ኣብዚኣ ተጽንሑለይ ትኾኑ ክምለስ? ሓተተት ምሕረት። ጸገም የለን፣ ኣብዚኣ ሒዘ ክጸንሕ፣ ጽባሕ ንጎ ምጻ። ምስ በላ ኩራራ ኸኣ፣ ሕራይ ዘወደይ፣ ከይደ በሉ፣ ደሓን ኣምስዩ። ኣሸጊረኩም ኣይተሓዙለይ። የቐንየለይ ከኣ። ኢላቶም ናብ እንዳ ኣውቶቡስ ገጻ ከደት ምሕረት። ኣቲ ማማ ብርኽቲ፣ ንዕባ ስዋ ቅድሕልና፣ ናብ ደገ ወፂእኪ እምበር ህልም ኢልኪ። በላ ሓደ መንእሰይ እትው ምስ በለት። ኣታ ኩራራ፣ መልሲ ናይተን ብቐዳማይ ዝሓተትካና ክልተ ሕቶታት እባ ንገረና። በሎ ጥሕኒ ዓው ኢሉ። ኣነ ዘይኮንኩ ሕክያ ተረኛ፣ ኣባይ ምስ በጽሐ ክነግረኩም እየ። በለ ኩራራ እውን መለሊኹ ኣልዒሉ እናጸንቀቐ። ኣብ ሓዝሓዝ ክሳብ ዝጸግብ ጽራይን ጉዕሽን እናቐያየረ ስትይ ውዒሉ መስተ ስለ ዘብዝሐ ኣዒንቱ በርበረ መሲለን ነበራ። መርሓባ ወዲ ረዛን ዓርከይ፣ መጺእካ? ቆጸራ ከመይ ነይሩ? በሎ ኩራራ ቆጸራ ወዲ ረዛንን ዝምባባን ከመይ ከም ዝነበረ ክፈልጥ እምብዛ ተሃንጥዩ ወዲ ረዛን ኮፍ ከይበለ። ወዲ ረዛን መልሲ ቅድሚ ምሃቡ ግን ማማ ብርኽቲ፣ ኣታ ማቴዎስ ወደይ፣ እተን ዘመድካ ሰበይቲ ደኣ ዓንተ ወይ ማቴዎስ ኣሎ ድዩ ኢለን መጺአን ሓቲተናኒ ነይረን። በለቶ ኣብ መንጎ ኣትያ። እዋ፣ እሞ እንታይ ዳ ኢልክየን? ክመጽእ እዩ ዶ ኢልክየን? እሞ ክምለሳ ድየን? ብምባል ደራሪቡ ሓተታ ንማማ ብረኽቲ ወዲ ረዛን። ኦ፣ ንጽባሕ ንግሆ ኣላደሺ ኣብዚ ቆጺረየን ኣለኹ። በለ ኩራራ ቅልጥፍ ኢሉ። ኦ፣ ቤላ ጌርካ ኩራራ ዓርከይ። ብምባል ኣብ ጎኑ ኮፍ በለ ወዲ ረዛን። ኣታ ወዲ ረዛን፣ ቆጸራ ከመይ ከም ዝነበረ ባሕክየና? ሓተተ ኩራራ። ኣታታ ክሕክየካ እሞ፣ ቤላ ነይሩ በቃ። በሎ ወዲ ረዛን ብዛዕባታ ዘመድ ኣዳኻ ባህጉያ ኢላ ትመላለሶ ዝነበረ ሰበይቲ ይሓስብ ስለ ዝነበረ። እዋ፣ ደሓን ዲኻ ወዲ ረዛን ዓርከይ? ጽቡቕ ኣይወዓልካን ዲኻ? ደጊሙ ሓተተ ኩራራ። ኖ፣ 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 ኖ። ጽቡቕ ነይሩ ምንባር ዳ። ግን ቁሩብ ጥራይ ኣሸጊራትኒ። ንዓናይ ሲነማ ንእቶ ኢላ ናብ ሲነማ ካፒቶል ወሲዳ ብለካ፣ ነታ ፊልም ኮፍ ኢልና ፍርቂ ሰዓት ምስ ረኣናያ፣ በቃ፣ ብሃንደበት ብኽሳደይ ሓኒቓ ተጠምጢማትኒ። ሓንሳብ ምስ ሓዘትኒ ምኽለይ ኣብያትኒ ምስ ያብለካ። ሰዓት ሙሉእ ከይዓረፈት ጠቢሳትኒ። ፊልም ተወዲኣ መብራህቲ ምስ ተወልዐ ተገላጊለ ኢኽ። በለ ወዲ ረዛን ናብ ኩራራ ጽግዕ ኢሉ ብትሑት ድምጺ። እዋ፣ እዋይ ወዲ ረዛን ዓርከይ፣ ኣታ ወረ እዘን ንኣኻ ዝረኽባ ኣዋልድሲ ንበይነን እየን? ማራ ሴክሳማት እያ ኸ። እዚኣ እውን ካብ ፌሩዝ ዝገደደት እያ ማለት እዩ። በለ ኩራራ የማናይ ኢዱ ዓሚኹ ኣብ ከብዲ ጸጋማይ ኢዱ እናሃረመ። ወረ ናይ እዚኣስ ንበይኑ እዩ፣ ምትንፋስ እኮ እያ ኸሊኣትኒ። በለ ወዲ ረዛን እውን ርእሱ ንየማነ ጸጋም እናነቕነቐ። እዚ ደኣ ፍሉጥ እንዲታ ወዲ ረዛን ዓርከይ? ንምንታይ ኢላ ድያ ቆጺራትካ? ህዋ፣ ከነዕልል። እሞ ተዕልል እኮ እያ ነይራ። ዕላል ዘረባ ጥራይ ድዩ ዝበለካ መን እዩ? ኣይ ወዲ ረዛን ዓርከይ ትረኽቦ። ኣዋልድ ክጠብሳኻ ሕርማ ኾንካ እምበር ተሰሚዕካኒ ያኸ። ብምባል ሰሓቐ ኩራራ። ኢታ ኩራራ፣ እንታይ ደኣ ንበይንኻ ትስሕቕ ኣለኻ? ንዓባ በጃኻ እተን ናይ ብቐዳማይ ሕቶታትካ መልሰን ንገረና። በሎቲ ኣብ መንጽሩ ኮፍ ኢሉ ዝነበረ መብረድ። ኮይስ መብረድ ዓርከይ፣ ክነግረኩም እየ፣ ሓንሳብ ጽንሓኒ መጻእኩ። ብምባል ናብ ወዲ ረዛን ክሳዱ ጠውዩ። ካብኡ ኸዳ እንታይ ገበርኩም ወዲ ረዛን ዓርከይ? ሓተተ ኩራራ። በቃ፣ ብድሕሪኡ ዳ ጸልማ ስለ ዝነበረ ሓቒፋትኒ ንገዛእ ከብጽሓ ጉዕዞ ጀሚርና ማለት እዩ። እዋ፣ እሞ ቤላ ጌራ ተኸይፋትልካ ኣምስያ እምበር። ከይደ በል ቴሌፎን ደዊለላ ክመጽእ። ኢሉ ብድድ በለ ኩራራ። እ? ህዋ፣ እንታይ ኢልካ ኢላ ሕጂ ቴሌፎን ትድውለላ? ሓተተ ወዲ ረዛን ተገሪሙ። እዋ፣ ጉርሽ ናባ ከምጽእ፣ ወላ ሓንቲ እኮ ኣይሃበትንን። እነህሎ እንዶ ንዓይ ናይ ታክሲ ኢላ 500 ብር ሂባትኒ። እዋ፣ እሞ ንሱ ደኣ ናትካ እኮ እዩ። ናተይ ከኣ እኮ ናይ ደላላይ ዝኽፈል ኣለዋ። መጻእኩ ጥራይ ወዲ ረዛን ዓርከይ። ኢልዎ ብጉያ ወጸ ኩራራ። ናብተን ኣብ እንዳ ኣውቶቡስ ዝነበራ ድኳናት ከይዱ ኸኣ ናብ ሓንቲ ድኳን ኣትዩ ናብ ዘንባባ ቴሌፎን ደወለ። ሄሎ፣ መን ክብል? ዘንባባ ዲኺ? ኣይኮንኩን። ጽናሕ ንዘንባባ ክጽውዓልካ እየ። ዘንባባ! ቴሌፎን! እናበለት ቻው ከይበለቶ ከደት ተቐባሊት ቴሌፎን። ሄሎ፣ መን ክብል? በለት ዘንባባ እናጎየት መጽያ ላዓት ቴሌፎን ምስ ኣልዓለት። ኬፍ ዘንባባ? እውይ ነጋ፣ ከመይ ኣምሲኻ? ቤላ ዘንባባ፣ ከመይ ኣምሲኺ? ቆጸራኹም ከመይ ነይሩ? እውይ ነጋ ሓወይ፣ ክነግረካ ኣይክእልን እየ። ኣብ ህይወተይ ምሉእ ከም ሎሚ ገይረ ተሓጒሰ ኣይፈልጥን እየ። እውይ ኣነ ገዛና ገሪምዎን እዩ ዘሎ። በቃ ተበሪሁኒ ፍሽኽሽኽ ክብል ምስ ረኣየኒ እንታይ ድየን ኢለናኒ መሲልካ? እንታይ ኢለናኺ? ዝኹን ሎተሪ በጺሐኪ ድዩ እኔን ኢለናኒ። ኢላ ሰሓቐት ዘንባባ። እ? ዝኹን ሎተሪ? ሓርማዝ ሎተሪ ናይ ኢትዮጵያ ዝዓበየ ሃገራዊ ሎተሪ እዩ። እኳ ኣነ ኸኣ ካብ ናይ ዝኹን ሎተሪ ንላዕሊ እምበር ኢለየን ብልቢ እየ ዘመስግነካ ነጋ ሓወይ። እዚ ኩሉ ሓጎስ ሳላኻ እኮ እየ ረኺበዮ ዘለኹ። በለቶ። ቤላ እምበር፣ እንቋዕ ተሓጎስኪ ጥራይ ዘንባባ ሓፍተይ። ወዲ ረዛን ዓርከይ ከ ኸማኺ ዶ ተኸይፉ? ውይ፣ ዓርክኻ ሽኮሪና ኸሎስ ማራ ግና ሓፋር ኮይኑ ነጋ ሓወይ። በቃ ኣነ እየ ከንቀሳቕሶ ውዒለ። ኣይተራኸብኩምን ዲኹም? በለቶ ዘንባባ ካዕካዕ ኢላ እናሰሓቐት። ኣይተራኸብናን። ወዲ ረዛን ዓርከይ ዓቃል እንድዩ። ቀስ ኢሉ እዩ ዝረስን። ኣብ ካልኣይ ርክብኩም ክትርእዮ ኢኺ ደሓን። በላ ኩራራ ብዛዕባ እቲ ትህቦ ገንዘብ እናሓሰበ። ማራስከ ከምዚ ዓይነት ዕጉስ ወዲ ኣጋጢሙኒ ይፈልጥን እዩ ነጋ ሓወይ። እዋ፣ ኣቲ ዘንባባ፣ ክንደይ ኣዋልድ ድየን ዝጽለላሉ መሲልኪ? ሓቂ ዘረባ ብኣዋልድ ደኺሙ እዩ። ከይዕምጾ እኮ እየ ክሕልዎ ዝውዕል። ንኣኺ ኢለ ንኽንደይ ኣዋልድ ዘየሽካዕኹ መሲልኪ? በላ ኩራራ እውን እናሰሓቐ። እውይ ነጋ ሓወይ፣ ብኸመይ ከም ዘመስግነካ ክፈልጥ ኣይክእልን እየ። ንኣይ ደኣ እንታይ ጸገም ኣሎ? ሽውያ ናይ ሻሂ ተሪእኽለይ ይኣኽለኒ እዩ። እዋ፣ ነዚ ቀሊል? እሞ ናይ ዘሐጎስካኒ ደኣ መዓስ ከሐጉሰካ እየ ነጋ ሓወይ? ምስ በለቶ ፍሽኽሽኽ በለ ብታሕጓስ ኩራራ። ደሓን ጸገም የለን። ጽባሕ ናይ ንግሆ ክመጸኪ እኽእል እየ። ቤላ፣ እሞ በል ኣብ ላተርያ ሰናይ ንራኸብ። እንተ ረኺብካዮ ኸኣ ንማቴዎስ ሒዝካዮ ምጻእ እሞ ብሓደ ንቖርስ ምሽ ዶ? በለቶ። ጸገም የለን። ንዓናይ ንቑረስ ኢለ ሒዘዮ ክመጽእ እየ። ቤላ ነጋ ሓወይ፣ ሰዓት ክንደይ እሞ ክትመጹ ኢኹም? በቃ፣ ኣለ ኦቶ ክንመጽእ ኢና። ሕራይ ቻው በል ሰናይ ምሸት። ጽባሕ ሰዓት 8 የራኽበና። ምስ በለቶ፣ ኩራራ እናዘለለ ናብ እንዳ በጠበጥ ተመልሰ። ኢታ፣ ረኺብካዮ ዶ? ሓተቶ ወዲ ረዛን ነቲ እናላህለሀ ዝኣተወ ኩራራ። ኦ፣ ረኺበያ። ንጽባሕ ኣለ ኦቶ ቆጺራትኒ ኣላ። እንታይ ደኣ ኢላትኒ መሲልካ? እንታይ ኢላትካ? ንማቴዎስ ሒዝካዮ ምጻእ ብሓደ ክንቆርስ። እምቧ፣ እሞ እንታይ ደኣ ኢልካያ? ኮይስ፣ ብሓደ ክንመጽእ ኢና ኢለያ። ዋታ ሕሙም ኢኻ መስለኒ። ባይሂታ ኮይነ። ጽባሕ ኣላደሺ ኣብዚ ቆጸራ ከም ዘለና ምሽ ትፈልጥ ኢኻ? እዋ፣ እሞ 2 ሰዓት ቀዲምና እኮ ኢና ክንከይድ። ኣነ ይከይድ እየ ምሳኻ ይኣኸ፣ ንበይንኻ ኢኻ ትኸይድ። በሎ ወዲ ረዛን ግንጭር ኢሉ። ኮይስ ጸገም የለን ወዲ ረዛን ዓርከይ። ኢልዎ መለሊኹ ኣልዒሉ ጨለጣ ኩራራ። ማማ ብርኽቲ፣ ሃብ እሞ ስዋ ቅድሕለይ። መብረድ፣ መልሲ ናይተን ሕቶታት ክነግረኩም በሉ ስምዑ። በለ ኩራራ ሽዑ ዓው ኢሉ። ኮይሶም ቀጽል ኩራራ ዓርከይ። በሎ ጥሕኒ ተቐቢሉ። ቀዳመይቲ ሕቶ፣ ከይሰበርካ ኣብ ጥቕሚ ዘይተውዕሎ ነገር እንታይ እዩ ትብል ነይራ ምሽ? ሓተተ ኩራራ። ኦ፣ ጽቡቕ ኣለኻ። በሎ ጥሕኒ ህወኽ ኢሉ። መልሳ እምበኣር እንቃቑሖ እዩ። እታ ካልኣይቲ ኸኣ እንተ ደኣ ንሰብ ኣካፊልካዮ እትስእኖ ነገር እንታይ እያ ትብል ነይራ ምሽ? ሓተተ ኩራራ ደጊሙ። እወ፣ ጽቡቕ ኣለኻ። ምስ በሎ መብረድ ተቐቢሉ፣ ኩራራ ፍሽኽሽኽ እናበለ ንኹላቶም ጠመቶም። ኣታ ኩራራ፣ ንገረና እባ እሞ። በሎ ጥሕኒ ህውኽ ኢሉ። ኮይሶም፣ እንተ ደኣ ንሰብ ኣካፊልካዮ ዘይህልወካ ነገር ምስጢር እዩ መብረድ ዓርከይ። በሎ። ሓቅኻ እወ ኩራራ ዓርከይ። ምስጢርካ ንሰብ ተነጊርካዮ ደኣ ምስጢር የብልካን እወ። እወ፣ ምስጢርካ ንሰብ ምስ ነገርካ ኢኻ ትስእኖ። በሎ መብረድ ርእሱ ንየማነ ጸጋም እናነቕነቐ። ወዲ ረዛን ነብሲ፣ ቀጽል በል ተራኻ በጺሑ። በሎ ጥሕኒ ሽዑ ነቲ ኣብ ጎኒ ኩራራ ኮፍ ኢሉ ኣርሒቑ ዝሓስብ ዝነበረ ወዲ ረዛን።